so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ረቡዕ 9 ጥቅምቲ ዝፈለመ ቻምፒዮን ቅድድም ብሽክለታ ኣፍሪቃ ሰንበት 13 ጥቅምቲ ደቂ ተባዕትዮን ትሕቲ 23 ዓመት ብዘካየድዎ ናይ ጽርግያ ውድድር መዛዘሚ ረኺቡ። ኣብዛ ናይ ጽርግያ ውድድር ድማ ተቐዳደምቲ ካብ ኤልዶሬት ተበጊሶም ኣብ ኢቴን ዝተዛዘመት 154.4 ኪሎ ሜተር ዝርሕቀቱ ውድድር እዮም ከካይዱ መደብ ወፂሎም። ሃገራዊት ጋንታ ኤርትራ ናብዛ ውድድር ብክልተ ጋንታታት ማለት ብናይ ዓበይቲ 23 ዓመትን እያ ኣትያ። ኣብ ናይ ዓበይቲ ብተቐዳደምቲ ሜሮን ተሸሚ፣ ሄኖክ ሙሉብርሃን፣ ኑር ኣሕመድ ዓብደል ዋሃብ፣ ናታን መድሃኔን፣ ኣብ ናይ ትሕቲ 23 ዓመት ድማ ብተቐዳደምቲ ሚልክያስ ማእከለ፣ ሄብሮን ብርሃነ፣ ዳንዮም ፍጹም፣ ብርሃነ ጳውሎስ ገብረ ሚካኤል ብድምር ብሸሞንተ ተቐዳደምቲ እያ ናብዚ ውድድር ኣትያ። ኣብዛ ውድድር እተጠማት ተቐዳዳማይ ዝነበረ ሄኖክ ሙሉብርሃን እዩ። ሄኖክ ሙሉብርሃን ከም ዝፍለጥ ኣብ ጥልያን ጋንትኡ ሰሪዓትሉን ዝነበረት ክልተ ዓበይቲ ናይ ሓደ መዓልቲ ውድድራት ሰሪዙ እዩ ጻውዒት ሃገሩ ኣኽቢሩ ኣብ ኤልዶሬት ተረኺቡ። ጸወታ ብመሪሕነት ሃገራዊት ጋንታ ኤርትራ ክቕለስ ውዒሉ። ንኸባቢ 98 ሚእታዊት ናይ ጸወታ ባዕሎም ቀሊሶሞ እንተተባህለ እውን ካብ ሓቂ ዝረሓቐ ኣይነበረን። ዕላማ እዞም ሸሞንተ ተቐዳደምቲ ኣብዛ ጸወታ ሓንቲ እያ ነይራ። ንሳ ድማ ዝከኣሎም ኣበርኪቶም ንሄኖክ ታሪክ ክሰርሕ ክሰርሕሉ መደብ ተሓንጺጹሎም ኣትዮም። ሄኖክ ኣብ ደረጃ ወርልድ ቱር እናተሳተፈ ኣብዚ ውድድር ክሳተፎ ዝተደልየሉ ምክንያት እውን ንሱ እዩ ነይሩ። ጋንታታት ኣብዛ ውድድር ዝበሃል ናይ ፈተነ ምምላቕ ከካይዳ ብዘይምኽኣለን ካብቲ ንሃገራዊት ጋንታ ኤርትራ ስርሓ ከቃልላላ እየን ገይረን። ጸወታ ንክዛዘም ትሕቲ 50 ኪሎ ሜትር ኣብ ዝተረፈሉ ሓደ ተቐዳዳማይ ክሳብ ናይ 20 ካልኢታት ጋጋ ኣንጺፉ እኳ እንተነበረ፣ ኣብ ብሉጽ ናይ ጋንታ ጸወታ ኣብ ምጽዋት ዝነበረ ሃገራዊት ጋንታ ኤርትራ ግን ተዛንያ ጎቢጣቶ። ጸወታ ንክዛዘም 10 ኪሎ ሜትር ምስ ተረፎ እየን ጋንታታት ፍንሕንሕ ክብላ ጀሚረን። ይኹን እምበር ኣብ ቅድሚት ተገዲሞም ብማልያኦም ነቲ ውድድር ጽባቐ ፈጢሮምሉ ዝወዓሉ ኣግማል ቀይሕ ባሕሪ ኣብ ቅድሚት ጉጅለታት ክምስርታ ቀጠልያ መብራህቲ ክውልዑ ፍቕደኛታት ኣይነበሩን። ንዝሃደመ ተቐዳዳማይ ከም ውሕጅ እናጎበጡ ንጸወታ ካብ ትሕቲ ቁጽጽሮም ከውጽእዎ ፍቓደኛታት ኣይነበሩን። ሄኖክ ኣብዛ ጸወታ ናይ ምዕዋት ሙሉእ ርእሰ ምትእምማን ግዲ ነይርዎ ኮይኑ፣ ንተቐዳደምቲ ኣባላት ሃገራዊት ጋንታ ነዛ ውድድር ክዕወተላ ምዃኑ ነጊርዎም እዩ። ሃገራዊት ጋንታ ኤርትራ ኣብዚ ውድድር ምስ ጸቕጢ ኣትያ ክበሃል ይከኣል እዩ። ምኽንያቱ ኣብዛ ውድድር ተጸሚደን ዘለዋ ክልተ ጋንታታት ዓበይትን ትሕቲ 23 ዓመትን ኣብ ናይ ውልቂ ናይ ግዜ ውድድር መዳልያ ከምጽኣ ብዘይምኽኣለን ብቁጥዐ ዝነበራ ክመስላ ሙሉእ ጉልበተን ዓቕመንን ጸንቂቐን እየን ኣብዛ ውድድር መዳልያ ንምምጻእ ተቓሊሰን። ብኣባላት ኣግማል ቀይሕ ባሕሪ ብሉጽ ስራሕ ዝተዓየሉ ሄኖክ ሙሉብርሃን ኣብ መወዳእታ ኪሎ ሜትር ብደቡብ ኣፍሪቃውያን ንዝካየድ ዝነበረ መጥቃዕትታት ተጻዊሩ መልሲ መጥቃዕቲ ብምግባር ንውድድሩ ብ3 ሰዓትን 46 ደቂቕን 21 ካልኢትን ብምዝዛም ንሳልሳይ ግዜኡ ዘውዲ ቻምፒዮን ኣፍሪቃ ብምዃን ኣብ ታሪክ ቅድድም ብሽክለታ ኣፍሪቃ ፍሉይ ምዕራፍ ገንጺሉ። ኣቐዲሞም ሄኖክ ሙሉብርሃን፣ ናትናኤል ብርሃንን ተስፎም ዑቕባማርያምን ብማዕረ ክልተ ዓወታት ቻምፒዮን ኣፍሪቃ ክብረ ወሰን ሒዞም ዝጸንሑ ምዃኖም ዝፍለጥ ኮይኑ፣ ሄኖክ ኣብዛ ውድድር ንሳልሳይ ግዜኡ ቻምፒዮን ክኸውን ምብቅዑ ድማ እቲ ክብረ ወሰን ኣብ ናይ ትሕቲ ብሕቱ ኣሰጋጊርዎ። ብዘይካዚ ሄኖክ ሙሉብርሃን ኣብዛ ውድድር ድሕሪ ምዕዋቱ ካልእ ፍሉይ ምዕራፍ እዩ ገንጺሉ። እቲ ናይ ፈለማ ተቐዳዳማይ ኣከታቲሉ ን3 ዓመታት ዘውዲ ቻምፒዮን ኣፍሪቃ ዝደፍአ ተቐዳዳማይ ኮይኑ፣ ኣቐዲሙ ናትናኤል ብርሃነ እዩ ኣብ 2011 ከምኡውን 2012 ኣከታቲሉ ምዕዋቱ ነዚ ክብረ ወሰን ሒዝዎ ጸኒሑ። በቃ እቲ ክብረ ወሰን ካብን ናብን እዩ ዘሎ። ንሄኖክ ሙሉብርሃን ተኸቲሎም ደቡብ ኣፍሪቃዊ ኢሚሌ ቫን ኤከሪክ ካልኣይ ተርታ ክሕዝ እንከሎ፣ ዝቐልጠፈ ተቐዳዳማይ ቻምፒዮን ኣፍሪቃ ብምዃን ኣብ ናይ ውልቂ ናይ ግዜ ውድድር ዘውዲ ቻምፒዮን ኣፍሪቃ ደፊኡ ዝነበረ ኡጋንዳዊ ቻርለስ ካጊሙ ድማ ሳልሳይ ተርታ ብምሓዝ ነሓስ መዳልያ ዓቲሩ። ኣብዛ ውድድር ተጸሚዶም ዝወዓሉ ኣባላት ሃገራዊት ጋንታ ኤርትራ ዝሓዝዎ ደረጃ ምስ ንዕዘብ፣ ሚልክያስ ማእከለ ሻድሻይ፣ ጳውሎስ ገብረ ሚካኤል ሻምናይ፣ ናታን መድሃኔ መበል 12፣ ዳንዮም ፍጹም ብርሃን መበል 13፣ ሄብሮን ብርሃነ መበል 16፣ ኑር ኣሕመድ ዓብደል ዋሃብ መበል 25፣ ሜሮን ተሸመ ድማ መበል 42 ተርታ ሒዙ ውድድሩ ዛዚሙ። ኣብ ናይ ትሕቲ 23 ዓመት ኣብ ዝተተሓዘ መለክዒ ኣባል ሃገራዊት ጋንታ ኤርትራ ትሕቲ 23 ዓመት ሚልክያስ ማእከለ ካልኣይ ተርታ ብምሓዝ ነሓስ መዳልያ ዓቲሩ። ኣብዛ ውድድር ሃገራዊት ጋንታ ኤርትራ ካብ ሄኖክ ሙሉብርሃን 250፣ ካብ ሚልክያስ ማእከለ 90፣ ካብ ጳውሎስ ገብረ ሚካኤል 70፣ ካብ ናታን መድሃኔ 35፣ ካብ ዳንዮም ፍጹም ብርሃነ 30፣ ካብ ሄብሮን ብርሃነ 15፣ ካብ ኑር ኣሕመድ ዓብደል ዋሃብ ድማ ኣርባዕተ ናይ ሲኣይ ነጥቢ ብምርካባ ብድምር 495 ናይ ሲኣይ ነጥቢ ኣኪባ። ሄኖክ ሙሉብርሃን ድሕሪ ጸወታ ብዝሃቦ ሓጺር መግለጺ፣ ነቲ ጸወታ ተዓዊቱ ንኽወጽእ ግደ ኣባላት ሃገራዊት ጋንታ ኤርትራ ልዑል ምንባሩ፣ እዚ ዓወት ድማ ብናይ ሓባር ጻዕሪ ዝመጸ ደኣ እምበር ብውልቂ ዘምጽኦ ከም ዘይኮነ ብምግላጽ፣ እዚ ዓወት ንዕኦምን ነቶም ኣብቲ ቦታ ዝተረኽቡ ደገፍቲ ኣባላት ሃገራዊት ጋንታ ኤርትራን ከም ዘወፈዮ ገሊጹ። ከምዚ ብተወሳኺ ሄኖክ ቅድሚ ሕጂ ኣብ ቻምፒዮን ኣፍሪቃ ተወዳዲሩ ዝነበረ መወዳደሪ ቦታ ሰጣሕ ጎልጎል ከም ዝነበረ ብምግላጽ፣ እዚ ናይ ሎሚ ዓመት ውድድር ግን ሓሓሊፍካ ዓቐበታት ዝነበሮ ኣዝዩ በዳሂ ውድድር ከም ዝነበረ ገሊጹ። ሄኖክ ኣብ መወዳእታ ብሽክለታ ኣብ ኤርትራ ኣካል ዕለታዊ ህይወትና ምዃኑ ነቶም ብዛዕባ ህይወት ብሽክለታ ኤርትራ ዝሓተትዎ ጋዜጠኛታት ብኹርዓት መሊሱ። ሃገራዊት ጋንታ ኤርትራ ኣብዞም ኣብ ኬንያ ዝተኻየዱ ውድድራት ዛጊት ኣመዝጊባቶ ዘላ ነጥቢ 1014፣ 33 ነጥቢ ኣዋህሊላ። ብዘይካዚ ሃገራዊት ጋንታ ኤርትራ ካብ ሓሙሽቲኤን ጋንታታት ሸውዓተ ወርቂ፣ ሓሙሽተ ብሩር፣ ኣርባዕተ ነሓስ ብምዕታር ድምር ዝዓተረቶ መዳልያታት ናብ 16 በሪኻ። እዚ ኣሃዝ ድማ ኣብ ታሪኽ ቅድድም ብሽክለታ ኣፍሪቃ ሓድሽ ክብረ ወሰን እዩ። ኣብ 2022 ኣብ ግብጻዊት ከተማ ሸርም ኣል ሸኽ ተኻይዱ ኣብ ዝነበረ ቻምፒዮን ኣፍሪቃ ሃገራዊት ጋንታ ኤርትራ ዓቲራቶም ብዝነበረት 15 መዳልያታት ክብረ ወሰን ናይዚ ውድድር ሒዛ ዝጸንሐት ሃገር እያ። ኣብ 2 ዓመቱ ድማ ኣብ ኬንያ ኣግማል ቀይሕ ባሕሪ ብሓንቲ መዳልያ በሊጻ ናይ ገዛእ ርእሳ ክብረ ወሰን ኣመሓይሻ ኣላ። ካዛክስታናዊት ጋንታ ኣስታና ኣብ ዝሓለፉ ውድድራት ከምቲ ዝድለ ናይ UCI ነጥቢ ክትኣኻኽብ ብዘይምጽንሓ ሓንቲ ካብተን ታሕተዋይ ዲቪዥን ማለት ፕሮ ቲምስ ንኸይወርዳ ኣብ ስግኣት ዝርከባ ጋንታታት እያ። ነቲ ካብ ክልተ ዓበይቲ ውድድራት ኣውጺኣ ኣሚና ዝለኣኸቶ ሄኖክ ሙሉብርሃን ድማ ከም እምነታ 250 ናይ UCI ነጥቢ ኣበርኪትላ ኣሎ። እቲ ሓጎስ ኪኖ ኣብ ኬንያን ኤርትራን ኣብ ካዛኪስታን እውን ከም ዘሎ ንምርዳእ ይከኣል። ሃገራዊት ጋንታ ኤርትራ ካብ 2010 ኣብ ዝተኻየዱ 14 ውድድራት ቻምፒዮን ኣፍሪቃ ኣብቲ 10 ብመንገዲ ተቐዳደምቲ ዘውዲ ቻምፒዮን ኣፍሪቃ ደፊኣ እያ። ኣቐዲሞም ነዚ ውድድር ተዓዊቶምሉ ዝነበሩ ተቐዳደምቲ ምስ ንዕዘብ ቅድሚ ሕጂ ቻምፒዮን ኣፍሪቃ ዝኾኑ 2023 ኤርትራዊ ሄኖክ ሙሉብርሃን፣ 2022 ኤርትራዊ ሄኖክ ሙሉብርሃን፣ 2021 ደቡብ ኣፍሪቃዊ ሪያን ጊብሰን፣ 2020 ብምኽንያት ኮቪድ ኣይተኻየደን፣ 2019 ኤርትራዊ መኽሰብ ደበሳይ፣ 2018 ኤርትራዊ ኣማኑኤል ገብረእግዚኣብሄር፣ 2017 ደቡብ ኣፍሪቃዊ ዊሊ ስሚት፣ 2016 ኤርትራዊ ተስፎም ዑቕባማርያም፣ 2015 ደቡብ ኣፍሪቃዊ ሉዊስ መንከስ፣ 2014 ኣይተኻየደን፣ 2013 ኤርትራዊ ተስፎም ዑቕባማርያም፣ 2012 ኤርትራዊ ናትናኤል ብርሃነ፣ 2011 ኤርትራዊ ናትናኤል ብርሃነ፣ 2010 ኤርትራዊ ዳንኤል ተኽለሃይማኖት። ኣብዛ ውድድር ካብ 16 ሃገራዊት ዝተወፅኡ 93 ተቐዳደምቲ ቻምፒዮን ኣፍሪቃ ንምዃን ዝኣተዉ ኮይኖም ካብኣቶም እቶም 52 ጥራዮም ውድድር ክዛዝሙ ክኢሎም። 30 ተቐዳደምቲ ውድድር ከቋርፁ እንከለዉ እቶም ዝተረፉ 12 ተቐዳደምቲ ድማ ካብ ዝተመደበሎም ግዜ ድሒሮም ብምእታው ውድድሮም ክዛዝሙ ዘይከኣሉ እዮም። ኣብዛ ውድድር እውን ከምቲ ልሙድ ካብ ኬንያን ኡጋንዳን ዝመፁ ኤርትራውያን ደገፍቲ ዘርኣይዎ ድጋፍ ልዑል እዩ ነይሩ። ዓወታት ኣባላት ሃገራዊት ጋንታ ኤርትራ ካብ ምጅማር ናይዚ ውድድር ምስ ንዕዘብ ናይ ጋንታ ናይ ግዜ ውድድር ደቂ ኣንስትዮ ትሕቲ 23 ዓመት ሱዛን ፍስሃየ ወርቂ፣ ኣድያም ዳዊት ብሩር ኣብ ጁኒየር ደቂ ኣንስትዮ፣ ቤቴል ኤፍሬም ወርቂ ኣብ ናይ ጁኒየር ደቂ ተባዕትዮ ናይ ውልቅን ናይ ግዜ ውድድርን፣ ኬቨን ተኽለማርያም ወርቂ፣ ናሆም ኤፍሬም ነሓስ ኣብ ናይ ጋንታ ሕውስዋስ ናይ ጋንታ ናይ ግዜ ውድድር ሃገራዊት ጋንታ ኤርትራ ንሩዋንዳ ተኸቲላ ካልኣይ ተርታ ብምሓዝ ብሩር መዳልያ ዓቲራ። ኣብ ናይ ጁኒየር ደቂ ኣንስትዮ ናይ ጽርግያ ውድድር ናርዶስ ጸጋይ ወርቂ፣ ኤልዳና በረኸት ነሓስ፣ ኣብ ጁኒየር ደቂ ተባዕትዮ ኬቨን ተኽለማርያም ወርቂ፣ ናሆም ኤፍሬም ብሩር፣ ሴም እዮብ ነሓስ። ኣብ ናይ ትሕቲ 23 ዓመትን ዓበይትን ደቂ ኣንስትዮን ኣድያም ኣብ ናይ ትሕቲ 23 ዓመት ወርቂ፣ ኣብ ናይ ዓበይቲ ድማ ብሩር። ሱዛን ፍስሃየ ኣብ ናይ ትሕቲ 23 ዓመት ነሓስ መዳልያ ዓቲራ። ኣብ መዛዘሚት ዕለት ኣብ ዝተኻየደት ናይ ደቂ ተባዕትዮ ዓበይትን ትሕቲ 23 ዓመትን ድማ ብመንገዲ ሄኖክ ሙሉብርሃን ወርቂ፣ ኣብ ናይ ትሕቲ 23 ዓመት ድማ ብመንገዲ ሚልክያስ ማእከለ ብሩር መዳልያ ዓቲራ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።